ጽባቐኣ ፍሉይ እዩ። ኩነታታ ኩሉ ካብ ዝኾነ ዘጨንቓ ሓሳብ ንምምላጥ ትጻደፍ ዘላ ትመስል። ምስ ካልኦት ናይቲ ገዛ ሰራሕተኛታት ምውድዳር ዝከኣል እንተ ደኣ ኮይኑ፣ ብርግጽ ናይ ጾታዊ ርክብ ዕዳጋ ንምዕባይ ዝኸውን እኹል መልክዕ ሂብዋ እዩ። ቀላል እያ፣ ግና ቀላል ምዃና ኣየኽፍአላን። ክትቀልል ተላ ዘጥዕመላ ጓል ሓንቲ ንሳ ጥራሕ ክትኸውን ኣለዋ። ተዘይቀሊላ ጽባቐኣ ዝጠፍእ ወይ እውን ዝሃስስ እዩ ዝመስል። ዋላ ንሳ ተኾነት ጽባቐኣ ቅሌታ ምዃኑ ትፈልጥ እያ ትመስል። ኣመና ቀላል እያ። ብናይ ሎሚ ሰላምታ ሃይ በለትኒ፣ ደሓን ዲኻ በለትኒ። በቲ ውርዙይ ኣዘራርባኣ ስለ ደሓን ምዃነይ ተዛሪበያ። ኣብቲ መጀመርታ ብጣዕሚ ዝሰኸረት መሲላትኒ ነይራ። ግና ሽጋራ እናትከኸት እንትተዋግዐኒ ኣመና ውርዝይቲ ምዃና ፈሊጠ። ከመይ ኢኻ ንምባል ከመይ መሲሉካ ብዝብል ምውርዛይ እቲ ቃል ትልውጦ። ጸወታ እምበር ክትጋበዝ ኣይትደልን። መጻኹ ኢላ ከይዳ ተመሊሳ እውን ናባይ መጸት። ቢራኣ ሒዛ ኣይከደትን። ኣብ ጥቓይ እንትትኮን ኣመላ ብምንታይ ከም ዝቐየረቶ ኣይተረድአንን። ዝተኸደነቶ ስረ ምስ ሰውነታ ብሓደ ተሰርሐ ክሳብ ዝመስል ጥብቕ ኢሉ ናይ ሰውነታ ቅርጺ ኣድሚቕዎ። ሶፍቲ ክተውጽእ ኢዳ ናብ ጁባኣ እንትተእቱ ብቐሊሉ ክወጸላ ኣይከኣለን። ካብ ጁባኣ ሶፍቲ ንምውጻእ ተቓሊሳ ምስ ኣውጸት 500 ዝኸውን ቅርሺ ምስቲ ሶፍቲ ውጥም በሉ። ሶፍታ ፈልያ ኣውጸት። ተኣማሚና መስተ ትሰቲ ቅርሻ ኣሚና እያ። ሃፍታም ዲኺ ኢለ ብቐልዲ ኣምሲለ ሓቲተያ። ድኻ ኮይነ ኣይፈልጥን በለትኒ ክትኩረን እናፈተነት። ቢራኣ ብጠጠዋ እያ ትውርውሮ። ሰታይ መስተ ዝለመደት እያ ትመስል። ድኽነት ኣይትፈልጥን ማለት ድዩ ኢለ መሊሰ ሓቲተያ። ብፍጹም ኣይፈልጥን፣ ኩሉ ሻብ ጁባይ ሙሉእ እዩ በለት። ቢዝነስ ሰሪሕኺ ማለት ድዩ በልኩ። ሕቶ ኣይቋረጽኩን። እወ፣ እንታይ ደኣ፣ ቅድሚ ሰዓታት ኣብ ጁባይ 40 ቅርሺ ጥራሕ እዩ ነይሩኒ። ሕዚ ድማ ጽቡቕ ቅርሺ ኣብ ጁባይ ኣለኒ። ክንድቲ ዝኣክል ቅርሺ ይረክብ እየ ኢላትኒ። ለማዓንቲ ጽቡቕ ስራሕ ረኺብኪ ኢኺ ማለት እዩ በልኩ ኣነ ድማ። እወ፣ ሕዚ ሓደ መጺኡ ብ5000 ተዝብለኒ ሕራይ ኣይብሎን። ናይ ለማዓንቲ እኹል ቅርሺ ኣታዊ ረኺበ እየ። ክሰተ ኣለኒ ኢላትኒ ምንም እንተይመሰላ። መስተ ምስታይ ዘሕጉሳ ዓይነት ጓል ሄዋን እያ። ስርሓ ተኽብሮ ምዃና እውን ተፍልጥ እያ። ንምዃኑ ክንደይ ሰቲኺ ኢኺ ከምዚ ሰኺርኪ ዘለኺ ኢለ ሓቲተያ። ዳሽን ቢራ ሰትየ እየ። ዳሽን ቢራ ንምንታይ ከም ዝፈቱ ትፈልጥ ዶ? ንግሆ እንትትስእ ኣይርብሸንን። ሕዚ ድማ ናይዛ ረበሻን ሕምስምስ ዝበለትን ዓለም መዐገሲ ይገብሮ ኢላ መለሰትለይ። ሕዚ መስተ ጠጠው ኣብሊ፣ ሰኺርኪ ኢኺ ዋላ እንተበልኩዋ፣ ንሳ ግና ገና ክሰቲ እየ። ትሽዓተ ዳሽን ቢራ እንታይ ኣለዎ? ኣይጸገብኩን። በዚ ሕዚ ተነኣሰ ሽዱሽተ ቢራ ክሰቲ እየ። ነየናይ ናብራ እየ ዝጭነቕ? ቢራ ብጣዕሚ እየ ዝፈቱ። ውግሕ እንተኢሉ ዝረኣየኒ ነገር ተሃለወ ንሱ ጥራሕ እዩ። ብሓጺሩ ቢራ ንዓይ ካብ ምግቢ ንላዕሊ እዩ ዘህርፈኒ። ከምቲ ዝሰትዮ ግና ቦርጨይ ኣይውጽን። ተፈጥሮይ ኣመና እዩ ዘግርመለይ። ሰውነተይ ንምሕላው ኣይጥንቀቕን። ስፖርት ኣይኮነን ክሰርሕ፣ ዝረብሕ ጉያ ጎየይ እውን ኣይፈልጥን። ዋላ መንገዲ ምኻድ ተኾነ ብኮንትራት ታክሲ እምበር ብእግረይ ተዝሕነቕ ኣይፍተንን። ሰባት ተኽለ ሰውነተይ የድንቑለይ እዮም። ከማይ ምሳይ ዝሰርሓ ደቂ ኣንስትዮ እውን ስለ ሰውነተይ ጽባቐ ይዛረባኒ እየን። ከምዚ ክኾነሉ ዝኸኣልኩ ምኽንያት እውን ይሓታኒ። እንተ ኣነ ግና ዝምልሰለን መልሲ የብለይን እናበለት ዘረባኣ እናተዛረበትኒ እንተላ፣ ናብ ሓሙሽተ ዝጸጋግዑ ኣወዳት ዕድሚኦም በዚሑ ተተባሂሉ 17 ዓመት ዝኾኖም ኣወዳት ኣከዳድንኦም ሰፊሕ ተኸዲኖም ንኽረኣዩ ናይ ሰብ ቀልቢ ንምስሓብ እናጸዓሩ ናብቲ ሆቴል ኣተዉ። እቲ ሓደ ጸጉሩ ካብ ምንውሑ ተለዓለ ጽሉል እምበር ጥዑይ ኣይመስልን። እቲ ሓደ ድማ ብኣንጻሩ ጸጉሩ ከም ደቂ ኣንስትዮ ንታሕቲ ተቖነነ ስለ ዝኾነ ውጥም ውጥም ዝበለ ጡብ ስለ ዘይብሉ እምበር ወዲ ምዃኑ ዝገልጽ ነገር የብሉን። ኣብዚ ሰዓት እታ ምሳይ ዝነበረት ጓል ልክዕ ንዓኣቶም ምስ ረኣየት ካብ ርሑቕ ዓዲ ድሕሪ ነዊሕ ግዘ ዝመጸ በዓል ገዝኣ ዝረኣየት ትመስል ኣዒንታ ናብኦም ኣፍጠጠት። ልክዕ ንኣኣቶም ምስ ረኣየት ንዓይ ሙሉእ ብሙሉእ ረሲዓትኒ። ዘረባኣ እውን ኣቋረጸት። "እንታይ ደኣ ኮይንኪ? ዓማዊልኪ ድዮም?" ምስ በልክዋ ብሕርቃን ቢራ ኣልዒላ ሕቶይ ተይመለሰት። ብሓይሊ ናብ ጎረሮኣ ቢራ ኣወርወረት። "ኣይ" ኢላትኒ ድምብርብር እናበላ። ሓደ ዝፈልጦ ዓሚለይ ዝመጸ መሲሉኒ ነይሩ። ተጋጌ ምስ ረኣኽዎ ግና ንሱ ኣይኮነን ኢላትኒ። ግና እዚ ከም ተዛረበትኒ ረሲዓቶ ግድያ መሊሳ፣ "ኣይገርመካን? እዚኦም በጃኻ ኣልኮል እምበር ካሊእ ዓይነት መስተ ሰትዮም ኣይፈልጡን። ቢራ እሞ ጣዕሙ እንታይ ምዃኑ እውን ኣይፈልጥዎን።" ዕድሚኦም በዚሑ ተተባሂሉ 17 እዩ። ግና ንሳቶም ከም ዕድሚኦም ኣይኾኑን። ኣየናይ ወዲ እዩ ብናቶም ዕድመ ንሳቶም ዝፈልጥዎ ህይወት ዝፈልጥ? ኣይመስለንን። እዚኣቶም ገና ኣብዚ ዕድሚኦም ኩሉ ነገር ሪኦሞን ፈቲኖሞን እዮም በለት። ሓደ ግዘ ሓደ ልክዕ ከምቲ ጸጉሩ ተቆኒኑ ዘሎ ወዲ ዝመስል ናብዚ መጺኡ ልክዕ ምስ ኣተወ ንዓይ ረኣየኒ። ፈትዩኒ ድማ። ሰለስተ እዮም ነይሮም። ግና እቲ ጸጉሩ ተቆነነ ወዲ ጸዊዑኒ ምስኦም ከፍ ክብል ነገረኒ። እንተትርኢ እቲ ወዲ ትግርኛ ኣይኽእልን፣ እንግሊሽ እዩ ዝቕድሞ። ጋቢዙኒ ስተይ ኣጆኺ በለኒ። ኣነ እውን ክሰቲ ጀሚረ። ምሳይ ከፍ ኢሉ እንትረአ ወደይ እዩ ዝመስል። ክሰቲ እንተሎ ሕፃን ወዲ 16 ወዲ 17 ዓመት ኣይመስልን። ግና ንሱ ቁሩብ ሰትዩ ምሳይ ንዕናይ በለኒ። ኣነ ግና ነዚ ሕፃን ቆልዓ ኣሚነ ብኸመይ ክኸይድ ኢለ ሓሲበ። ኣይኾነን ኢለዮ ድማ። ግና ንሱ ዝሰምዕ ኣይነበረን። ብሓሳበይ ምእንተ ክሰማማዕ ፈቲነ። ንሱ ግና ምንም ዝሰምዕ ኣይኮነን። ኣነ ድማ ምእንተ ክሰማማዕ ኢለ ኣብዚ እንተኾይኑ 250 ናብ ገዝኡ እንተወሲዱኒ ግና 1000 ቅርሺ ኢለዮ። ንሱ ግና ደሓን 1000 ቅርሺ ክበክየ ንዕናይ በለኒ። ግና ኣበይ ከም ንሓድር ሓቲተዮ። ናብ ናይ ስድርኡ ገዛ ከም እንኸይድ ግና ናቱ ክፍሊ ንበይኑ ስለ ዝኾነ ስድርኡ ከም ዘይርእዩና ተዛሪቡኒ። 1000 ቅርሺ ስለ ዝኾነ በቲ ሓሳቡ ተሰማሚዐ። ቅድሚ ንገዛና ምኻድና ብደንቢ ንስተ ኢሉኒ። ብዙሕ መስተ ሰቲና ናብ ገዝኡ ንኽንኸይድ ተበገስና። ቅድሚ ናብ ገዝኡ ምኻድና ግን ዝኾነ ነገር ከይፍጠር ኢለ ዝሃበኒ 1000 ቅርሺ ንመሓዛይ ሂበ። ንታክሲ ዝኾነኒ 200 ቅርሺ ጥራሕ ሒዘ ምስኡ ኸድኩ። ገዝኦም ብጣዕሚ ሰፊሕ እዩ። ዋርድይኦም በሪ ኸፊቱና ናብ መደቀሲ ክፍሉ ሒዙና ኣተወ። መደቀሲ ክፍሉ ሰለስተ ጸበብቲ ገዛ ምኾነ ነይሩ። ቢራ ሒዙለይ መጸ። ቢራይ እናሰተኹ ወለዱ ኸይመጹ እናፈራሕኩ ስርሐይ ሰሪሐ ቀልጢፈ ክወፅእ ሓጸጽኩ። ካብ ተሰሓቢ ናይ ወፃኢ ኮንዶም ሒዙ መጺኡ ድሌቱ እንዳገበረኒ ሓደረ። ከም ድሌቱ ናተይ ድሌት ተይሓተተ ብናቱ ድሌት ጥራሕ ከይደቀስኩ ክሓድር ገበረኒ። ከምኡ ዘይተጸበኽዎ ህፃን ቆልዓ ወዲ 16 ወዲ 17 ቆልዓ ኩሉ ህይወት ዝፈልጥ ነበረ። ቅርሺ ኸፊለክ እንድየ ኢሉ ዕረፍቲ ዘይብሉ ሕድሮ ኣሕደረኒ። ንኻሊእ መዓልቱ እውን መሊሱ መጺኡ ክወስደኒ ደለየ። ኣነ ግና ኣይኮነን ብ1000 ቅርሺ 5000 ተዝበኒ እውን ስለ ዘየዋጸኒ ኣበዮ። ኣነ ምስ ኣበኽዎ ሓንቲ ካሊእ ክወስድ ጠየቓ። ክትኸይድ ከም ዘይብላ ዋላ እንተተዛረብክዋ ንሳ ግና ደሓን ኢላ ኸደት። ድሕሪ እቲ መዓልቲ እቲ ወዲ እንታይ ከም ዝገበራ እንድዒ ኣነ ዝፈልጦ ነገር የለን። ግና እታ ቆልዓ ዓቢዳ ደጋ ደገ ክዳን ተይተኸደነት ሰብ ተጓይ ኮነት። ምኽንያት መዕበዲኣ ንሱ ምዃኑ ይፈልጥ እያ። ምኽንያቱ ድሕሪ እቲ መዓልቲ ንገዛ ኣይትመለሰትን ናብ ስራሕ ናይ መጸትን። ግና እንታይ ከም ዝገበረላ እንድዒ ከዛርቦ ደልየ ናብ ገዝኡ ምስ ከድኩ ካብቲ ገዛ ወፂኡ ናብ ኣሜሪካ ከም ዝተመለሰ ሰሚዐ ኢላ ዘሕዝን ዛንታ ናይ እንዳ መስተ ህይወት ተዛረበትኒ። ወዲ 17 ዓመት ጉድ ገይሩኒ ትብለላ በዓልቲ ዛንታና።